በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ጎይታ ሰንበት አቦ ምሕረት መስፍን ሰላም ወልደ እግዚአብሔር ኢየሱስ ክርስቶስ በባህሪኡ ሞት አመንግስቱ ጽረት ዘይብሉ ንፋሳት ከይነፈሱ ቀላያት ከይፈሰሱ ብርሃናት ከይተመላለሱ ቅድመ ዓለም ዝነበረ ንዘለዓለም ዝነብር ብዘይ ምርምር ጥበቡ ንኩሉ ፍጥረታት ዝፈጠረ ስለሲ ብልቢ ሓሲብና ብቃል ተዛሪብና ፍጹም ዘይንውድኦ ለውሓቱ ቅዱስ ስሙ ንዘለዓለም ዝኸበረን ዝተመስገነን ይኹን። መትሕተ ፈጣሪ መልእልተ ፍጡራን ኣቁራሪተ መዓት ሰኣሊተ ምሕረት ንጽሕተ ንጹሓን ቅድስት ድንግል ማርያም ስለ ኣማላድነታ ስማ ዝተመስገነ ይኹን። ጥበበኛ ክትከውን እንተደለኻ ትእዛዛት እግዚኣብሔር ሃሉ ንሱ ከዓ ብጥበብ ክመልኣካ እዩ። ንእግዚኣብሔር ምፍራሕ ጥበብ እዩ፣ ንገዛ ርእሱን ትምህርቲ እዩ። ንሱ ብእሙናት ብትፎታት ይሕጎስ እዩ። ንእግዚኣብሔር ፍርሃዮ ትእዛዙውን ኣይተፍርስ። ዝተኸፋፍለ ሓሳብ ሒዝካ ናብ ኣምላኽ ኣይትቕርብ። መጽሓፈ ሲራክ ምዕራፍ 1 ካብ ቁፅሪ 26 ክሳብ 28 ናይ ሎሚ መርሃ ግብርና ከም ምእታዊ ዘንበብናዮ ካብ መጽሓፈ ሲራክ እዩ። ኣምላኽና ስለቲ ቃላት ውስጥ ተመስገን ይኹን። ጥበብ ይብሉኻ ፍልጠት ይብሉኻ ንእግዚኣብሔር ምፍራሕ እዩ። ፍቓዱን ስነ ምግባር ምፍጻም ንእግዚኣብሔር ንኦ ምፍራሕ ከምኡን ትእዛዛቱ ምሕላው እዩ እንዳበለ ኣብ መወዳእታውን ዝተኸፋፈለ ሓሳብ ሒዝካ ከምዚ ዶ ይኸውን ከምቲ ዶ ይኸውን እናበልካ እንዳተጠራጠርካ ናብ ቤት እግዚኣብሔር ብጥርጣረ ክትኣቱ ከምዘይብልካ ብሙሉእ ልብኻ ንእግዚኣብሔር ኣሚንካ ክትኣቱ ከም ዘለካ ዝገልፅ ቃል ኢና ክነንብብ ፀኒሕና። ስለዚ ኣብ ሂወትና ኣብ መንፈሳዊ ኣገልግሎትና ንእምነትን ግብርን ንስነ ምግባርን ንሃይማኖትን ብሓደ ኣጣሚርና ብእምነት ብፍፁም ልቢ ናብ ቤት እግዚኣብሔር ክንጓኣስ ከም ዘለና እዩ ፈጣሪና እግዚኣብሔር ኣብ ቅዱሳን ሓዚሩ ከምእደና ዝፀንሐ ማለት እዩ። ንሕና እውን ነዚ ኢና ኣጥቢቕና ንእግዚኣብሔር ምፍራሕ ብሕጉ ብትእዛዙ ምንባር እንታይ ከም ዝመስል ኦርቶዶክሳዊት ተዋህዶ ቤተ ክርስትያን እምነታ፣ ስርዓታ፣ ትውፊታ ኣምላኽና ብለውሓቱ ከም ዝፈቐደ ክምህረና ኣብ እንመኻኸረሉ ኣብዚ መርሃ ግብርና እንዳዘኻኽርና ዘለና። ስለዚ ቅድሚ ኩሉ ነገር ንፈጣሪ ክንፈርህ ይግባእ። እንተ ደኣ ፈሪሓ እግዚኣብሔር ኣሎ ሰብ ግበር ዝተብሃሎ መንፈሳዊ ትእዛዝ ኮነ ስርዓት ንኽፍፅም ኣይፅገምን። ፈሪሓ እግዚኣብሔር ኣብ ልብና እንተ ዘየሎ ግና እዚ እንተ ገይረ እንታይ ኣለዎ እናበልና ብዙሕ ጌጋታት ምፍፃም ብሸለልትነት ብትጉትለት ክንገብር ንኽእል ኢና እሞ ካብ ከምዚ ክንድህን ኢና ናይ ቅድስ ቤተ ክርስትያን ስርዓት ንምሃር ዘለና። ናይ ቤተ ክርስትያን ቅድሚ ምኻድና ኣብ ቤተ ክርስትያን ኣብ ንርከበሉ ግዜ ብዝተፈላለየ መንገዲ ኣምልኾትና ክንፍፅም ላዕልን ታሕትን ኣብ ንብደሉ ግዜ ንሱ ፈጣሪና ብኸመይ ዝበለ መንገዲ እዩ ኣብ ቤቱ ክንነብር ዝግብኣና ዝፈቅደልና። ናይ ቤተ ክርስትያን ስርዓት በዚ ታቦርቲዩ እነመሃላልፈልኩም ዘለና ኣብዝሓለፈ ካልኣይ ክፋል ናብ ቤተ ክርስትያን ንቅዳሴ ጸሎት ቅድሚ ምኻድና ክንገብሮም ዝግባእ ጥንቃቐታት ኢልና ቀዳማይ ናይ ህሊና ምድለዋት፣ ካልኣይ ንጽሕና ወይ ጽሬት ነፍስና ምህላው፣ ሳልሳይ መንፈሳዊ ናይ ኣከዳድና ስርዓት፣ ራብኣይ ኣብ ኣራት ሓደ ካብ ምዃን ምጥንቃቕ። እዚ ብዝያዳ ነቶም ሰብ ሓዳር ዝምልከት ማለት እዩ ወይ ካብ ፆታዊ ርክብ ንዝተወሰነ ግዜ ምህራብ ምክልካል ዝብል። ሓሙሻይ ድማ ወርሃዊ ፅጃት ልማድ ኣንስቲ ኣብ ዝረኣየሉ ግዜያት ናብ ቤተ መቅደስ ዘይምእታው ብዝብል እዚ ኣብ ካልኣይ ክፋል ዝረኣናዮ ሰፈ ብዝበለ መንገዲ ዘቕረብናዮ መደብ እዩ። ንሎሚ ኣብዚ ሳልሳይ ክፋል ኣብ ውሽጢ ቤተ መቅደስ ኣብ ንርከበሉ ግዜ እንታይ ዓይነት ጥንቃቐታት ክንገብር ኣለና ዝብል ሓፈሻዊ ምስ ስርዓትን ትውፊትን ምስ መፅሓፍ ቅዱስ እንዳኣረኣየና ሓፈሻዊ
ቃል እግዚአብሔር ክንም ሃላሊፍና እግዚአብሔር አምላኽ መኩላትና ጥበቡን ምስዋዕሉን ያድለና። ኣብ ግዜ ቅዳሴ ኣብ ቤተ መቅደስ ኣብ ንኣተወሉ ግዜ ክንገብሮም ዝግባአና ጥንቃቐታት፣ ቀዳማይ ከም ድላይካ ምእታው ኮነ ምውፃእ ኣይግባአን እዩ። ከም ድላይካ ምእታው ኮነ ምውፃእ ኣይግባአን እዩ። ስርዓተ ቅዳሴ ኣሃዱ ኢሉ ምስ ጀመረ ዝኾነ ሰብ ናብ ቤተ ክርስትያን ምእታዊ ኮነ ካብ ቤተ ክርስትያን ወፂእኻ ምኻድ ፍቑድ ኣይኮነን። እንተኾነ ግና ሓደ ሰብ ጸሎተ ቁርባን ክሳዕ ዝፍፀም ብስራሕ ኮነ ብዝተፈላለየ ምክንያት ዘይፀንሕ ማለት ምሉእ ቅዳሴ ዘይሳተፍ እንተ ደኣ ኮይኑ ንርእሱ ክፈሊ ኣብ ደገ ኮይኑ ከቐድስ ኣለዎ። ፍትሓ ነገስት ኣንቀጽ 12 478 ከምዚ ክበሃል ከለዎ ግና ብዘይካ ከቢድ ፀገም ክትእገዝ ዘይክእለካ ሕማም ምዝህሉ ከምኡን ኣገልገልቲ ቤተ ክርስትያን ንካህናት ንዲያቆናት ብኣገልግሎት መስዋእቲ ቁርባን ጸሎት ቅዳሴ ምክንያት ንኣገልግሎት ነቲ ዘቐድስ ዘሎ ምእመን ብዘይርብሽሉ መንገዲ ክንቀሳቀሱ ይኽእሉ እዮም። ጸሎተ ቅዳሴ ድሕሪ ምጅማሩ እቲ ቀዳማይ ዲያቆን እተው ብሰላም እሾኽ ከይወጋኣኩም እንቅፋቱን ከይረኸበኩም ብሰላም ንናብ ገዛኹም ኪዱ ኢሉ ከየሰናበተና ወፂእና ክንከይድ ኣይግባአን እዩ። ፍትሓ ነገስት ኣንቀጽ 12 477 ካልኣይ ጡፍጣፍ ጡፍ ዘይምባል ስርዓተ ቅዳሴ ኣብ ዝፍፀመሉ እዋን ኣብ ቤተ መቅደስ ጡፍ ክንብል ኣይግባአን እዩ። ብተወሳኺ ከም ሰዓል ዝኣመሰለ ሕማም ምዝህልወና ነቲ ዘቐድስ ሓሳባቱ ክንሰርቀሉ ስለ ንኽእል ንኣቐደስቲ ጸሎቶም ዝእንቀስ ስለ ዝኾነ ብዝተኸኣለ መጠን ሰባት ክእንቀፍሉ ዘይክእሉ ቦታ መሪፅና ክነቐድስ ንኽእል። እንተ ዘይኮይኑ ኣብ ቤተ ክርስትያን ዘይምእታው ተመራፂ ይኸውን። ኣብ ክብድ ዝበለ ኩነታት ከለና ኣነ ናይ ግድን ክኣቶ ኣለኒ ኢልካ ብሕልኽ ምእታው ግና ኣይግብኣን እዩ። ፍትሓ ነገስት ኣንቀጽ 12 475 ጽባሕ ወይ ድማ ድሕሪ ጽባሕ ካብ ሕማምና ምሳወና ክንቐድስ ንኽእል ኢና። ምክንያቱ ነቶም ካልኦት ኣቐደሲ እንቅፋት ከይንኸውን ክንጥንቀቕ ይግባአና። ወንጌለ ማቴዎስ 18 ቁጥሪ 6 ሳልሳይ ናይ ውልቂ ጸሎት። ብዙሕ ግዜ ሰኣኒ ምፍላጥ ዝግብር ዓብዪ ጉድለት እዩ። እሱ ከዓ ኣብ ውሽጢ ቤተ ክርስትያን ስርዓተ ቅዳሴ ምስ ተጀመረ መፅሓፍ ማለት ውዳሴ ማርያም፣ ዳዊት ናይ ጸሎት መፅሓፍ ክኸውን ይኽእል እዩ። ዝኾነ ናይ ጸሎት መፅሓፍ ዘርጊሕኻ ናይ ውልቂ ጸሎት ምብፃሕ ኣይግባአን እዩ፣ ፍቑዱን ኣይኮነን። ከምዚ ዝገብር ሰብ ካብዚ ዝጸለ ዘሎ ጸሎተ ቅዳሴ ዝስዋኣ ዘለዎ መስዋዕቲ ናተይ ጸሎት ይሓይሽ ኢሉ ከም ምሕሳብ ማለት እዩ። ከምዚ ዝዓይነቱ ሰብ ፀሓይ ወፂኣን ከላ ናይዛ ፀሓይ ብርሃን ውሒዱኒ ኢሉ ሽማዓ ዝውልእ ሰብ እዩ ዝመስል። ነገር ግን ካብ ቅዱሳን ኣበው ዝተወርሰ ናይ ጸሎት ልምዲ ቅድም ኢልና ጀሚርናዮ ዝነበርና ዘይወዳእናዮ ጸሎት እንተሎ ቅዱስ ቁርባን ምስ ወረደ እቶም ቆረብቲ እንዳቆረቡ እንከሎ ብትሑት ድምፂ ብውሽጢና ክንፅሊ ይከኣል እዩ። እዚ ስርዋፅ ይበሃል። ስርዋፅ ማለት ዝቐነነ ተኽመበሊ፣ ዝጎደለ መመሊ፣ ናይ መምሃራን ኣረኣያ ማለት እዩ። እንተ ተኻኢሉ እስመ ሓያል ኣንተ እኩት ወስቡህ እናበልና ክነመስግን ይግባእ። ቅዱስ ቁርባን ምስ ተመልሰ ተሰጥዑና ንቕፅል። ብድሕሪኡ ቅዳሴ ምስ ተወድአ ዝጀመርናዮ ጸሎት እንተ ደኣልዩ ንውድእ ማለት እዩ። ራብኣይ ሕማቕ ዘረባ ላግፂ ወይ እላል ኣብ ውሽጢ ቤተ መቅደስ ኣይግባአን ኣይፈቀድን እዩ። ሕማቕ ዘረባ ናይ ክፍኣት መፍለይ እዩ። ህያዋይ ሰብ ካብቲ ሰናይ መዝገብ ልቡ ሰናይ ነገር የውፅእ፣ እቲ ክፉእ ሰብ ካብቲ ክፉእ መዝገብ ልቡ ክፉእ ነገር ይወፅእ። ወንጌለ ማቴዎስ 12:35 ስለዚ ኣብ ግዜ ቅዳሴ ነቲ ሰናይ ዝኾነ መዝገብ ልብና ከፊትና ብጸሎት ምስ ኣምላኽና ክንራኸብ ኣለና። ነዚ ክንፍፅም መታን ክንክእል ከም ቅዱስ ዳዊት ወማኣፆ ዝኣቀነ ለከናፍርየ ጎይታይ ንከናፍረይ ቀፊር ግበረሉ ጎይታይ ንከናፍረይ ቀፊር ግበረሉ ደገ ከናፍረይ ሃሉ እንዳበልና
كل من يقبلنا مزمور داويت 141 حدن قطر سلسة بفلاي سرعته صلوته قداسي أبز فصملو جزي لاقسي زربا سحاب فصيمو كهلو يبلون زسه قزلو كهان كونة دياقون انتد آخوينو حادث سبعي مالت شو عتم عالتي بكأننا بصلوت بصوم بسجدتي قزة كم إمنا انتد آخوينو شو نشو تاب سرعات قداسي تفلي يوص أبتلت سقون دمون أي كبل سرعات قداسي مقراف كلتة قطري سبعان حدن كساب سبعان كلتن نازي نخبر حالنا اتكدا ميكهان نصوح زخونة سقون دمون يكبل نصوح زيكون أي كبل مسبلة اتدياكون نزي نايكهان قال زلاقز زسحاق وي بكفاءات أبزا بيتكريستيان زقوم انتلو نقويتانان أملاخنان مدحانينان يسوس كرستوس كم زهزنن قبل اللي كم زشك على لا يفلت يرد كند مرقع مرقم أب كند سرية حاتيات قحن مساعد كاب اكزي افير كقبالي بمن بالي اوج من بقار كاب زي نايفردك على متعن كن مولو بفريها اكزي افير نقدس مصحف الدريس كلاون نزي زدقف مصحف الدريس كلاون رافع السرطة كلتا نراكم مالتي اوان قداسي أبيت المقدس كلنا أبقر مسكالو دو إلنا مهلاونا رسينا هما زيتك أم زربا أنت تزاريبنا بإلة عربي أم مسكال المقام الدل الرغيو كلو بدلو أن دازكرا مهرات كافت عري أبكن دي زلمن بس أقام قويتا تساقيلو زلاقز زنبرة شفتان كمون رأسهم أن دانغنقو زلاقز أن يسعرفون زنبرو بيت عيو دينا نمثل سلزي كاف هما زربا لاقزي نرحب ونجيل ماتيوس مقراف سران شوعتن كاب قطر سلسان تشعتن كساب أربعان سلسان كاب أزر أربع يفرد كاب أتحازا يقدد كم زبهال ودسب كاب أزر أربع السلالة يخبر كاب أزر أربع السلالة يفرد إيو ونجيل ماتيوس مقراف أسر تكلتة سلسان شوعتن سلزي أبيت أكزي أفير كويننا نزاربو كالات نسب زحن نسمعات نبركة زخون كالات كنوسي قبا أو جزء كداسي جنا بزي كاتسات أو مقبل كان الزخون يكون كنزارة أي فك أدينيو إفيسون أربعة أسران شعاتن كساب أسران شعاتن هامو شاي نريو إخلا ما هيسكا ناب بيت المقدس زي مئتاو إخلا ما هيسكا ناب بيت المقدس زي مئتاو بفلاي فلاي زي تريوتات أو أبيتي إيزر أي أو جزء كداسي زخون عينت زلك في مجبي كونا مستهيس كأنا بيت المقدس مئتاو فقود اي كونا قلع قدس سجنا كابي كمزون سوو زي فلت دهر قربان افنان خفتلو كم مكفلتي كخون بمبال نا بيت المقدس مجبي هزوم ويزست مستهيزوم يعاتو زجن قبو اي كونا فتحانا قست انقص اسر تسلسة كاب اربعة مئتين تسعان شعاتن زخوانا سب كابتي كدوس قربان مستقبله كابتي تسأبله كداسي ما هيوت كساتي يقبوه كداسي مستوده كدم مكفلتي ملكافنا زي مزراب تمر راسيو كداسي مستوده نتستدالو مكفلتي نتأم مالاتيو سلزي بحفشا زخوانا زبر الأمقبي زستة مسا هزنا بجيزي كداسي نابيتا مكدس هزنا خنا عطو بحفشا جيجايو اي قباني مالاتيو شادو شاين ريو كيمتا هيسكا مقدس السؤال هيسكا سرقوز كيمتا هيسكا صلوت اي اوتن اي قبولن ايو يبلو ابو مهرتن يقرب حالنتن جنزوم كي قبرو مهرتن يقريتان نفتالي زحتت اي اوتن اقزي ابهيرون اي قبولن ايو بفلاي او قزي قداسي بفلات كونا بزي فلات استقرم ازتقي بفلات كونا بزي فلات سقيم نايو كونا زقيم نايو سب انترلو يقرب للي كنبلو يقبع سلزي ايو اتكهان ابناي ميجي مرتا قداسي نتوم ترى دعات بصوتو اندازورة زبدل كون ترلو يقرب للي ايبن دهار نابت هزبي قدسو بمتواي دما زبدل كون ترلو يقرب للي ايبن وانجيلا ماتيوس شدشتا عصر ترباعتا كسر عصر تحمشتا قويتانا كبرن مسقانا انو يبصحيو كمزيلو ميدونا ايو مباركس ما بقى نام مسوي انت مصاح حوخا تقيم الكامل لو انت ذكرك قدم كيدك مستحوخا تعرف دهار دما تمليسك ما بقى
አቅርብ ይብል ወንጌለ ማቴዎስ 5 ካብ 21 3 ክሳብ 25 ናይ ቂመኛ ሰብ ጸሎት ኣብ መንጎ እሾኽ ከም ዝወደቐት ዘርኢ እዩ። ፍረ ከየፍሪ ኣዕዋፍ ሰማይ ነቲ ዘርኢ ኣርዮም ከም ዝወስድዎ ከምኡ ድማ ዝሓዞ ቂምታ ከይገደፈ ዝጽሊ ሰብ ምስቲ ቂምቱኡ ዲያብሎስ ተጸጊኡ ናይቲ ምስጋና ፍረ ኣርዩ ይወስዶ ኢሉ ኣብ መጽሓፈ ህንፃ መነኮሳት ራይ መበል ሻብኣይ ጋሻ ዝኾነ ድምፂ ዝፈጥር ነገር እንተሎ ምእላይ ቅዳሴ ቅድሚ ምጅማሩ ናብ ቅዱስ ቤተ ክርስቲያን ክንኣቱ ከለና ከም ተንቀሳቃስ ቴሌፎን ሰዓት ናይ ኢድ ወይ ድማ ካልእ ድምፂ ዝፈጥር ነገራት እንተሎ ምእፃው ኣገዳሲ እዩ። እዚ ድማ ነዚ ጸሎት ዝገብር እንቅፋት ከይንኮኑ እዩ። ብተወሳኺ ንክልተ ጎይቶት ክንግዛእ ኣይንኽእልን ኢና። ወንጌለ ማቴዎስ 6:24 እቲ ግዜ ምስ እግዚኣብሔር ክንራኸበሉ ከምኡውን ክንዘራረበሉ ኢልና መዲብና ካብ ምፃእና ናይ ልቦናና መስመር ምስ እግዚኣብሔር ንዘራኽበሉ መንገዲ ክንፈጥር ኣለና። በሰማይ ይሃሉ ልበክሙ፣ ትርጉሙ ከዓ ልብኹም ኣብ ሰማይ ግበሩ ከም ዝበለ። ስለዚ ሓሳባትና ኣብ ሰማይ ጌርና ሰማያዊ ነገር ክንሓስብ ይግባአና እዩ። ቅዳሴ እግዚእ ገጽ 63 ቁጥሪ 2 ሓደራ ሞባይልና ንእፀዎ። ምስ እግዚኣብሔር እንዳተዛረብና ምስ ካልእ ምዝራብ ኣየድልን እዩ። እግዚኣብሔር ብምህረቱ እንዳጠመተና እንዳረኣየና እምበር ንጸሎት ቅዳሴ ኣብ ንሰግደሉ ግዜ ገሌና ቻት ንገብር፣ ገሌና ፌስቡክ ንጥቦ፣ ገሌናውን ከይተረፈ ዜና ድዩ ዩቲዩብ ኣብ ቤተ መቅደስ ኢና ንርኢ ዘለና። እግዚኣብሔር ብምህረቱ ይጠምተና። ኣምላኽና መሃሪ ኮይኑ እምበር በትሪ ሒዙ ንኣውፃእ እንተዝብለና እታ ተበፅሓና ኩላትና ንፈልጣን ንርዳእን ኢና። ስለዚ ኩላትና ብፍርያ እግዚኣብሔር ኣብቲ ቤተ መቅደስ ንኣገልግሎት ጸሎት ክንቀውም እቲ ጋሻ ዝኾነ ድምፂ ንሰብ እንቅፋት ዝኸውን ናይ ሞባይል ድምፂ ድዩ ገሊኡን ናይ ሰዓት ዝመልኣናዩ ኣላርም ድዩ ክኸውን ይኽእል እዩ። ከይርበሽቲ ሰብ ተጠንቂቕና ኩሉ ኣፂናዮ ክንመፅእ ግድን ክንቅበል ኣለና። ምስ ሰብ ቆፀር ኣለና ንብሎ ነገራት እንተዳሃልዩ ንፅብዮ ቴሌፎን እንተዳሃልዩ ሓደ እቲ ድምፂ ሳይለንት ንግበሮ፣ ቫይብሬት ንግበሮ። ካልኣይ ድማ ኣብቲ ቤተ መቅደስ ከኣተና ኣብቲ ኣፍ ደገ ኮይና ጸሎተ ቅዳሴና ንብፅሕ። እዚ ክንገብር እቲ ሰናይን ዝበለፀን ፅቡቅ ነገር እዩ ማለት እዩ። ሻሙናይ ኣብ ርእስና ዘሎ ጎልባብ ክንኣልየ ይግባአና። ኣብ ግዜ ቅዳሴ ናብ ቤተ ክርስቲያን ኣብ ንኣተወሉ ግዜ ኣብ ርእስና ዘሎ ጉልባብ ኮነ ቆብእ ክንኣሊ ይግባእ። ካህናቱን እንተኾነ ነቲ ናይ ርእሶም መጠምጠሚያ ከውርዱ ይግባእ። ወንጌል ክንብብ ኪዳን ክበፅሕ ከሎ ቆብኦም ኣኽሊሎም ከውርዱ ይግባእ። ወንጌል ክንብብ ከሎ ከውርዱ እንተዘይከኣሉ ኣብ ዝሳለመሉ ግዜ መጠምጠሚኦም ከውርዱ ይግባእ። ቅዱሳን መላእክት ኣብ ቅድሚ ምንበሩ ኮይኖም ነቲ ኣክሊሎም ኣውሪዶም ከም ዘመስግንዎ ከምኡውን ቀሳውስት ማለት ካህናት ናይ ቤተ መቅደስ ክኣቱ ከለው መጠምጠሚኦም የወርዱ። ከምኡ ኣወዳት ርእሶም ተጎልቢቦም ክፅልዩ ኣይግባአን እዩ። ብኣንጻሩ ኣዴታት ኣዋልድ ኣሃትን ርእሰን ተሸፊነን ክፅልያ ተኣዚዙ እዩ። ቀዳማይ ቆሮንጦስ ምዕራፍ 11 ካብ 5 ክሳብ 16 ስርዓተ ቅዳሴ 217። ስለዚ ኣብ ግዜ ቅዳሴ ዝተሸፈልናዮ ጨርቂ ነወርደሉ ዝግባአና ግዜያት ወንጌል ክንበብ እንከሎ፣ ካልኣይ ወንጌል ክንሳለም ከለና፣ ሳልሳይ ስጋ ወደሙ ክንቅበል ከለና ኣብዘን ግዜያት እዚን ዝተሸፈልናዮ ጉልባበ ካብ ርእስና ኣውሪድና ክንሳለም ክንቅበል ክንሰምዕ ይግባአና። እዚ ንክንገብር እግዚኣብሔር ኣምላኽ ይሓግዘና። መበልታ ሸኣይ እንሪኦ ምስ ስምማዕ ክህሉ ኣለዎ። ኣብ ግዜ ጸሎተ ቅዳሴ እቶም ቀደስትን ኣቀደስትን እቲ ሓደ ናይቲ ሓደ ዝብሎ ምስጋና ክደማምፁ ክሰማምዑ ኣለዎም። እንተኾነ ግና ሓደሓደ ግዜ ኣብ ጸሎተ ቅዳሴ ካህን ወይ ዲያቆን ነቲ ወንጌል ኮነ መልእክትታት ኣንቢቡ ከይወድእ ከሎ ድሕሪ እቲ መልእክቲ ዘሎ ዜማ ክዝየም ይስማዕ። እዚ ግና ጌጋ እዩ። ምክንያቱ ኩሉ ብስርዓትን ብኣገባብን ተርኦ ሃልዩ ክፍፀም ኣለዎ። ኣብ ርእሲ እዚ ድማ ብዝተኸኣለ መጠን
ካብ መሲልካ ክትረአይ ምፍታን ማለት ነቲ ናትካ ድምፂ ገዲፍካ ንናይ ካልእ ንምምሳል ምፍታን ዓብዪ ጌጋ እዩ። እቲ ዝተዋሃበና ጸጋ የኣኽለና። ቀዳመይ ጢሞቴዎስ 6:6 ይትዘንግኡ ከም ኣሕዛብ፣ ኣሕዛብ ብምብዛሕ ዘረብኦም ዝስምዑ ዝመስሎም እሞ ክትጽልዩ ከለኹም ከምኣቶም ዘረባ ኣይተብዝሖ ከም ዝበለ ጎይታ ወንጌለ ማቴዎስ 6:7 ብተወሳኺ እውን የትክላ ብህቁ ኣላ ዘምር በመጠን ከመይ ይዘንግኡ ኣሃው። ካብ ኣንደበትና ዝወፅእ ጣዕመ ዝማሬ ብመጠኑ ህድኣት ዝሰፈኖ ይኹን እምበር ኣቐኑ ዝሓለፈ ክኸውን የብሉ። ምክንያቱ ኣሃዋት ከይዝንግኡ ከም ዝበለ 318 ቅዱሳን ኣበው ነዚ ኣመልኪቶም ኣብ ውሽጢ ቤተ ክርስትያን ልቢ ብምግባር ኣመስግኑ እምበር ክትረኣዩ ንውዳሴ ከንቲኢልኩም ከይተመስግኑ ኢሎም እዮም። ስለዚ ተሰጥዎ ንምቅባል ክንቅልጥፍ ወይ እውን ንድሕሪት ክንጎሰስ የብልናን፣ ከምኡን ክንፀብቕ ኢልና ክንጭነቕ የብልናን። ኩሉ ከምቲ ዝተዋሃቦ ፀጋ ብኣገባብ ብምድምማፅ ብፀጥታ ኣብ ጥቁ ናይ ዘሎ ሓውስ ስምዒት ብምህላው ብምስጋና ሓደ ክኸውን ይግባእ ማለት እዩ። ኣስራይ ንሪኦ ካብ ከንቲ ውዳሴ ምርሓቕ። እዚ ከዓ ኣብ ግዜ ስርዓተ ቅዳሴ ውዳሴ ከንቱ ወይ እውን ኣገባብ ዘይብሉ ነቐፌታ ፅቡቕ ኣይኮነን። ውዳሴ ከንቱ ንገዛእ ርእስካ የአቢኻ ምርኣይ እዩ። ኣብ ግዜ ቅዳሴ ንፉቓ ቅዳሲ እዩ። ነቲ ተሰጥዎ ብፅቡቕ ይቕበል እዩ። ጥዑም ድምፂ ኣለዎ። ኩሉ ዜማ ይፈልጥ እዩ። ክንብሃል ብልብና ክንሓስብ ውዳሴ ከንቱ ክንደሊ ኣይግባአን እዩ። ክንገብሮ ዝግባአና ነገራት ተሰጥኦና ብግቡእ ክንቅበል ኣለና። ካብ ኣቐን ዝሓለፈ ድምፂ ክህሉ የብሉን። ኣኮ ብኣብዝሆ በቃለ ዝንገኤ ኣላ ባሃይፅሮ ከም ዝበለ ኣባ ሕርያቆስ ቅዳሴ ማርያም። ድምፅና ክነፀብቆ ኢልና ካብ ስርዓት ኣዘየማ ከይረሓቅና በቲ ዘለና ፀጋ በቲ ዝግባእ ኣገባብ ዜማ ስርዓት ክነምስግን ይግባእ። ብህድኣት ተራና ብምፅባይ ተሰጥኦ ክንቅበል ይግባአና። እቲ ዘቐድስ ካህን ይኹን ነቲ ተሰጥኦ ዝቕበል ምእመን ኣብ ግዜ ቅዳሴ ንናይ ጎይታ ነገረ መስቀል እንዳዘከረ ኣብ ቅድሚ እግዚኣብሔር ከም ዘሎ ከይዘንግአ የቐድስ የመስግን እምበር ስለ ምውዳእኩ ጎይ ከምኡን ካብ ስርዓት ወፃኢ ዜማ ከዝይም ኣይግባአን እዩ። ፍትሓ ነገስት ኣንቀጽ 12 11 ዘስክር መስተ ሰቲኻ ናብ ቤተ መቅደስ ኣይእቶን እዩ። ዘስክር መስተ ሰቲኻ ናብ ቤተ መቅደስ ምእታው ፍቑድ ኣይኮነን። እዚ ስርዓት እዚ ኣቐዲሙ ኣብ ዘመነ ኦሪት ዝነበረ እዩ። እግዚኣብሄር ናብ ቤተ መቅደስ ዘገልግሉ ካህናት ከምዚ ይብል፣ ከይትሞቱ ናብቲ ድንኳን ምርኻብ ክትኣቱ ከለኹም ንስኻን ደቅኻን ዘስክር መስተ ኣይትስተዩ። ዘሌዋውያን 10:8-10 እዚ ቃል ትእዛዝ ነቶም ካህናት እግዚኣብሔር ብፍሉይ ፀውዒዩ ይዛረብ እኳ እንተኾነ ምእመናን ንኣና ከምዘይምልከተና ጌርና ጎሲናዮ ክንሓልፍ ማለት ኣይኮነን። እዚ ቃል እዚ ንኩልና እዩ ዝምልከት። ናብ ቤተ መቅደስ ከይኣትዉ ዝተኸልከሉ እቶም ዝሰኸሩ ጥራይ ኣይኮኑን። እንታይ ደኣ ብመጠኑ ዝሰተየ ሰብን እንተኾነ ከኣቱ ግቡእ ኣይኮነን። ምክንያቱ መስተ ሰቲኻ ምእታው እቲ ጨና ነቶም ዝቅድሱ ሓሳባቶም ክነሰርቕ ንኽእል ኢና። ስለዚ ንክብሪ እግዚኣብሄር ክንብል ህልና ክንገብር ነዚ ሕማቕ ተግባር ምህዳግ ክርስትያናዊ ግዴታ እዩ። ቀዳማይ ቆሮንጦስ 11:21-29 ብተወሳኺ ናብ ቤተ መቅደስ ናይ ስጋ ደውዬ ዘለዎ ሰብ ናብ ውሽጢ እንተዘይኣተወ ይምርፅ። እዚ ኩሉ ስርዓት እዚ ፍርሃት እግዚኣብሄር ኣብ ደቂ ሰባት ልቦና ንምህዳር ናይ ቤተ መቅደስ ክብርን ንፅህናን ንምህላው እዩ። ቤተ መቅደስ ናይቲ ሰማያዊ ንጉስ ንአ ክርስቶስ ቤት ስለ ዝኾነት እያ። ሮሚ ምዕራፍ 14:13-16 እምበኣር ከስ ንሎም ማእንቲ ከም እግዚኣብሔር ኣምላኽ ዝፈቐዶ ሓደ ክርስትያን ናብ ቤተ መቅደስ ንቅዳሴ ቅድሚ ምእታዉ ክጥንቀቐሎም ዝግባአ ነገራት ኣብ ውሽጢ ቤተ መቅደስን ምስኣተዎ ክትግብሮም ክፍፅሞም ዘለዉ መንፈሳዊ ዝኾነ ስርዓት ቅዱሳን ኣቦታት ብመንፈስ ቅዱስ ተመሪሖም ዝሰርዑልና
ስርዓት ምስ መጽሓፍ ቅዱስ ኣተሓይዝና ኢና ክንርኢ ፀኒሕና። በዚ ቅዱስ ዝኾነ ስርዓት ቤተ ክርስቲያን ፈፂምና ብኡ ክንጓዓዝ እግዚኣብሔር ኣምላኽ ንኩላትና ጥበቡን ምስተዋዕሉን ይኣድለና። ኩላትና እውን ነዚ ፈሊጥና ነዚ ተረዲእና በቲ ቅዱስ ዝኾነ ስርዓት ቤተ ክርስቲያን ክንመላለስ ይግባኣና እዩ። ታቦር ቲዩብ ወትሩ ንኣኹም ይጠቅም እዩ ዝበለቶ መንፈሳዊ መደባት ብከምዚ ንሪኦ ዘለና ተመሓላልፈልና ኣላ ማለት እዩ። ኩላትና ነዚ ፈሊጥናዮ ነዚ ሰሚዕናዮ ነዚ ዝተረዳእናዮ ኩሉ ኣብ ኩሉ ንክበፅሕ ሼር ክንገብር በዛ ኣጋጣሚ እዚ ሃደራ ንብል። ቀፃሊ እውን እዚ ዝወርድ ዩቲዩብ ኣብ ኩላትና ቀፃሊ ክመፀና ሰብስክራይብ ክንገብር ዘለና ሓሳብ ርእቶ ነቐፌታ እውን ክኸውን ይኽእል እዩ። ካባኹም ስለ ንፅበ ክትፅሕፉልና ክትሕብሩና ክትላወና ሃደራ ንብል። ኣላኢሉ ዘጀመረና ኣብ ጀሚሩ ዘፈፀመና ልዑል እግዚኣብሔር ኣምላኽና ክብርን ምስጋናን ንኦ ይኹኖ። ስብሓት ለእግዚኣብሔር ወለወላዲት ድንግል ወለመስቀሉ ክቡር ኣሚን።